سلام سلام زخبركم تخاتلتي ولدي برودكشن مساكم زلخو هابتم حقوسيه مبالو ما انت غاني بزعبه حنتي بزعبه بلعليش نشنش بعال صولو لميريان زرسناين زنزحون بزعبه ابزي تمالدي بو تمال زوص اول سعيد حنتي ناي بروباغانديست ويد ما خمت كل غزي سرح فيديو ابا حنتي مس اول سعيد زسما معلا نغرا لا كاب تاريخي ووتو غليص استزاربو اذا اول سعيد استزاربو ነገር ሐድሽ ነገር አይኮንን አብስተፋላሊ መጻሕፍተሎ ዝተፋላሊ ስፔሻሊ እንግሊዘኛ ወይ ድማ አፍትናይ ዘለኹ ማዓዲ ሞቲቬሽን ዝኾነ ዛንታ ገለ ተምቡታሊስ ኮሙ ሞቲቬሽን ዝበካ ዛንታ ታታሎ ያውር ሲድካ ካፕትናቱ ታሪኽ ህይወት ቁንጭ ለቢሉ ብዛዕባ ምቅያር ወይ ድማ ብዛዕባ ንወልፍታት ናይ ምግዳፍ ዓሚ ከመይ ገርና ክንገድፎን ዝብል ጽብቕቲ ዘረባ ተዛሪ ይበሎ እዛ ዘረባ ንምንታይ እያ ከምፃ ደልየ ዘለኹ መስለኩም ወይ ንምንታይ እያ ዘምፃ ዘለኹ ኣብዚ ሕጂ ሰዓት ሰብ መን ኢድ ኣንበር እንታይ ተዛሪቡ ኣብ ዘይነስተውዕለሉ ግዜ ኢና ዘለና እቶም ኣብ ደንበ ፍትሒ ዘለና ብፕሮፓጋንዲስት ናይቶም ደንበ ፍትሒ ዝበሃል ቦቶም ኤሊታት ፖለቲከኛታት ኣክቲቪስት ዓዊርና እቶም ኣብ ህግደፍ ዘለዉ ከዓኒ ወይቶም ደገፍቲ ዝብሉ ከዓኒ ብበዓል ዓወል ስዒድ እዮም ኣዊሮም ወላ ሕልፍ ሓሊፍዎም ኣነ ሕጂ ብፍላጥ ዝገብሮ ነገር ኣሎ ብፍላጥ ናይ ትግራይ ሙዚቃ ዝፈትዎ ሙዚቃ በቃ ደስታ ዝህበኒ ሙዚቃ ይዘርግሐ እየ ናይ ኤርትራ ከዓ ደስታ ዝህበኒ ሙዚቃ ይዘርግሐ እየ ኣነ ነቲ ኣብ ውሽጠይ ክሰምዖ ከለኹ ደስታ ዝበኒ ሞራል ሓይሊ ዝህበኒ ክፅዮኖ ይደልን እየ ብዘይገድስ ካብ መን ይምፃእ ኣብ በዓል ስብሓት ኢፍሬም ዝዛረቦ ገለገለ ሓቅታት ኣሎ ንኣብነት ስብሓት ኢፍሬም እጅ እንታይ ይብል ኣብ ሓንቲ ዝበላ ምናልባት እጅ ፀላእትና ገለ ስለ ዝኾኑ ብዛዕባኦም ከምኡ ምዝራብ ኣይኮነን ሓፈሻዊ ግን ኣብርሃም ሊንከን ዝበሃል ናይ ኤሜሪካ ፕረዚደንት ዝነበረ እው እንታይ ኢሉ እቶም መብዛሕትኦም መምህራነይ ፀላእተ እዮም ኢሉ ምክንያቱ ፀላእቱ ጥራዮም ብዛዕባ ጌጋታቱ ዝዛረቡ ወይ ድማ ብዛዕባ ሕማቁ ስለዚ እቶም መብዛሕትኦም ንዓይ መምህራተይ ፀላእተ እዮም ኢሎም ስለዚ ብዙሓት ኣብ ደንበ ፍትሒ ኮንኩም ኣለኹም ንኣወል ስዕድ ዘይትሰምዕዎ ኣወል ስዕድ ግን ኩሉ ግዜ ናይ ትግራይ ቪድዮ ክሰምዕ ዝውዕል ናይ ትግራይ ኢንተርቪው እዩ ናይ ኢትዮጵያ ኢንተርቪው ዝኩሉ ሪሰርች ገይሩ ዝኩሉ ፀሚቑ ዘምፅኦ ኣወል ስዕድ ሙሉእ መዓልቲ ናይ ፀላእቱ ክሰምዕ ወይ ናይቶም ፀላእትኹም እዮም ዝብለና ዘሎ ሕብረተሰብ ክሰምዕ ስለ ዝውዕል እዩ ስለዚ ንስኹም ከዓ ወላ ፀልእዎ ንኣወል ስዒድ ክትሰምዑዎ ኣለኩም ገለገለ ከዓ ንዓኹም ዘገድሰኩም ተወስድዎ ከምዝለማዓንቲ ዘገድሰልኩም ሒዘ መፅእ ዘለኹ ሓፈሻዊ ግን ኣብዚ ናይ ማሕበራዊ ሚድያ ኣነ ከምዝሪኦ ተፀሊልና ኣለና ኤርትራውያን ማለት እዩ ብዙሓት ናይ ትግራይ ደርፊ ዋጣ ንኣብነት ናይ ባህሊ ዝፈትዉ ደገፍቲ ህግደፍ ኣለው ኣብ ትግራይ ኣዝዩ ናይ ባህሊ ጥዑም ደርፍታት ኣሎ ኣብ ገዛኦም ኣፋስጋ ወይ ኣብ ዮሃንስ ንክውልዕዎ ትብዓት የብሎምን ምክንያቱ ኦምሮኦም ኣፅቢቦም እዮም ኣድማሳውያን ክንዲ ዝኾኑ ደስ ዝበሎም መፅሓፍ ብደስ ዝበሎም ቋንቋ ናይ ደስ ዝበሎም ሕብረተሰብ ባህሊ ከንብቡን ክፈልጡን ዝግብኦም ኤርትራውነት ዝበሃል ሕማም ጥራይ ሓሚሞም ፀቢቦም ተሪፎም ማለት እዩ ብዙሓት መናእሰያት ከዓ ኣለኹም ኣብ ደንበ ፍትሒ ኮንኩም ንኣብነት ኤሪትቪ ኮይኑ ከታተላና ትብሉ ኤሪቲቪ ፍተውዋ ፀልእዋ ክትከታተልዋ እዩ ዘለኩም ምክንያቱ ክትሕግዘኩም እያ ቀዳምነት ፀላእትኹም እዮም ከም ፀላእቲ ተቐሚጥኩሞም እንታይ ዕላማኦም ንፀላኢኻስ ክትሰምዑ ኣለካ ተጋደልቲ ህዝባዊ ግንባር ናይ ደርጊ ሬድዮም ክሰምዑ ይውዕሉ ነይሮም ኣብሳሕል ማለት እዩ ከም ኣብነት ተመፅእና ስለዚ ንህግደፍ ክንሰምዖም ኣለና ሓፈሻዊ ግን ናይ ሎም ዓንቲ ናይ ሬሽነይ ከምኡ ኣይኮነን ኣወል ስዒድ ካብ ታሪክ ህይወት ቆንጭሉ ብዛዕባ መናእስያት ብዛዕባ ምግዳፍ ወልፊ ዝበላላ ክንሰምዓ ኢና ኣብቲ ዝሰማምዑሉ ሰማለ ኣብቲ ዘይሰማምዑሉ ከዓኒ ግብረ መልሲ ክህብየ ንስማዓ እዮ መስተ ክትገድፎ ደሊኻ ሕጂ ግደፎ ሽጋራ ክትገድፋ ደሊኻ ሕጂ ርገጻ ኣይትፍራሕ ትምኒት ሃብቲ ሰነፍ እዩ ዝብል ምስላ ኣሎና ናይ ሰባት ጸጋ ኣይንመነ ነብስና እንተ መሲልና እታ ንኽእላ እንተ ጌርና እኹል ናተይ ሕፅር ዝበለት ኣብነት ንርአ ኣብዚ ሎም ደው ኢለሉ ዘለኹ ዕላማ ቅድሚ ምብፅሐይ ሂይወት ብዝቐለለ መገዲ ክትሳኽዐለይ ካብ ሰማይ ማና ክዘንበኒ ኣባራት ኮፍ ኢለ ዝፅበ ዝነበርኩ መንእሰየ ነይረ ካብ ስድራይ ተሓብአ መስተሰቲ ካብ ሰዓት 6 ድሕሪ ቀትሪ ዳርጋ ኣስመራ ይንፈልጣን ኢና ነርና ካብ ሰዓት 6 ስጋ ፍርቅ ለይቲ ባራት ስጋ ፋዱስ ድማ ብዓራት ተንሰርሐለን ዝብለን ሰዓታት 5 ሰዓታት ጥራየን ነረ ብከምዚ መዓት ዓመታት ከምዋ ዝሓሊፉ ፅቡቕ ነገሩ ግን እተን 5 ሰዓታት ስራሕ ኣይስእነለንን እየ ነረ ምክንያቱ ተስፋ ዘለዎ ፀሓፋይ ብመጠኑ ድማ ተስፋ ዘለዎ ንባባየ ነረ 3 ሰዓት እንተፅሒፈን ኣንቢበን እተን ዝተረፋ 2 ሰዓት ሲኒማ ኣተየ ፊልም ይርእየለን ኩሉ ወደ ስመራ መታ ዓብተይ ዝፈልጠን ውዕሎ ይዚአንን ነይረን እተን ኣብ ዕትሮ እእትየን ዝነበርኩ ብርሃነይ ሎሚ ነቲ ዕትሮ ምስ ሰበርክዎ ብርሃን ብብርሃኑ ትረፍ ንለይተይ ንቐትረይ ብርሃን ዝወሰኸ ብርሃን የረኺበ ጽሑፋትና ምዕዘምዘምቲ እዮም ነይሮም
ሀገርና ግን ጸሊእና ይንፈልጥን አባራት ኮይና ንዛረብ ያዚኦም ከምዝ ዘይገብሩ ያዚኦም ከምዝ እንተዝገብሩ ዝብል ዝድገምን ዘይድገምን ንመራመር ንፈላሰፍ መወዳእታ ንስዕስዕ ንግሆን ርስዕ ኣብዚ ኩሉ ናብራ ቢንቶ ቢንቶ ብኸመይ ወፃእካ ደበልኩም ናይ ገበርቲ ጽቡቐይ ኣብ ዝቕፅል መደብ እጂ ክቡራት ተኸታተልቲ ኣብ ግዜ ኣሃነይነይ ዘይተብል ዕምበባ የላን ዝበሃል ምስላ ወይ ጥቕስ ኣሎ ኣወል ስዒድ ከዓ ወዲዞምወቶም ነወኾ ዘዘመን ካለዎ ዘመን እዩ ኣብዚ ሕጂ ሰዓት ኣወል ስዒድ ፅዒሩ ገለ ንፉዕ ፕሮፓጋንዲስት እዩ ንፉዕ ፀሓፋ እዩ ንፉዕ ደራሲ እዩ ኣብዚ ኣወል ስዒድ እንተዘይነፍዕ ነይሩ እቲ ስርዓት ከምዚ ገረም ተቐበሎን ሓፈሻዊ ግን እቲ ስርዓት ከም ኩሎም በዓል ስብሓት ኢፍሬም ኣበየለዉ ልዕሊ ስብሓት ኢፍሬም ንኢሳያስ ዘገልገሎ ሰብ ኣለ ድዩ ኢሳያስ ፀጋይ ኢሳያስ ፀጋይ ኮ ብሕማም ይመይቱ ግን ልዕሊ ኢሳያስ ፀጋይ ፕሮፓጋንዲስት ኮይኑ ንህዝባዊ ግንባር ዘገልገለ ኣለ ድዩ ጠፊኡ ሰበይቲ ከዓ ጎፋውን ንመኸፊታ ክትልምን ትውዕል ኣላ ማለት እዩ ወትኹን ረኣይ ወቲ ደርቢ እዩ ልዕሊ ወትኹን ንሰውራ ኤርትራ ወይ ንህዝባዊ ግንባር ዝወደሰ ኣለ ድዩ ተደርቢ እዩ ፅባሕ ንጎ እውን ኣወል ግዚኡ ዘመኑ ስለ ዝኾነ ከምቲ ዘመና ዝሃባ ዕንበባ ለይለይ ትብል ለይለይ ይብል ይህሉ እዩ ፅባሕ ንጎ ግን ኣብ ገለ ክስኩዕዎ እዮም ይፈልጥ እዩ ንህዝባዊ ግንባር ከዓ ፈልጦም ይንሱ ምናልባት እንተነፊዑ ኣብቲ ናይ ዜሮ ሰዓት ኣብቲ ክፀበሉ ገለ ውሳነ ክውስን ክእል ይኸውን እዩ ምክንያቱ ካብቶም ናይ በዓል ኢሳያስ ፀጋይ ናይ በዓል ዚ መን እንዳዘይና ዝነበረ ሓላፊ ናይ በዓል ስብሓት ኢፍሬም ኩሉ ርእዎም ናይ በዓል ወትኹ ናይ በዓል ዝህጂ ኩሎም ተጋደልቲ ህዝባዊ ግንባር ሲ ደረፍቲ ወይ ሞተር ሰውራ ዝበሃሉ ዝነበሩ ሲ ኣብ ምልማን እዮም ወሪዶም እቲ ስርዓት ተጠቂሙ ከማስቲካ ትፈይልዎም እጂ ኣወል ስዒድ ብኸመይ እዩ ናብ ወፂኡ ወይ ሰሪሕ ፅዒረ ገለ ይኽብለና ግን ኣወል ስዒድ ሰሪሕን ፅዒሩን ኣይኮነን ብዋጋ መናእስያት ብዋጋ ዜጋታት እዮም ዝወሪዱ ኣክሱም ከይዱ ቪድዮ ንክሰርሕ ክንደይ ዜጋታት እዮም ተኸፊሎምሉ ኣወል ስዒድ ስለ ዝነፍዐ ይኮነን ኣክሱም ከይዱ ቪድዮ ሰሪሑ ኣወል ስዒድ ኣብኡ ንክኸይድ ዋጋ ስለ ዝተኸፈለ እዩ ብመልሓሱ ማለት እዩ ስለዚ ኣወል ስዒድ ብርሃን ተወልዑ ኮፍ ኢለ ይውዕል ነረ ሃካየ ነረ ዝብለና ዘሎ ኣብ ኤርትራ ሰሪሑ ክሓልፈሉ ዝኽእል ዘብየለን እምበር ኤርትራዊ ኣብ ዓዱ ሰሪሑ ኣብ ዓዲ ኣይኮነን ኣብ ዓዲ ስደት ከማን ሰሪሑ ዝነብር እዩ ስለዚ ኣወል ስዒድ ንስማዓይ ድሓ ንቕፅል ግን እታ ናይ ሽጋራ ግን በቃ ግደፍዋ ሓቂ እዩ ካብቲ ገለ ካብቲ ቁም ነገሩ ክንመሃረ ዘለና ሽጋራ መሰ በቃ ክንገድፎ ኣለና ናብ ካልእ ወልፍታት ከመይ ገርካ ትገድፈውን ከቢድ ግን ግደፎ ኣብለኩም ኣሎ ስምዕዎ ያፅሒና ሓንቲ በእምሮይ ኮፍ ዘበልኩዋ ሕቶ መድሕን ሂወተይ ኮይና ተሳልየኒ ዘላ ሕቶ እያ እታ ሕቶ እንታይ እየ ደልየ ኣትን ለውጢ እንታይ ክልውጥ ደልየ መን ክልውጠለይ ከፅበ ኣለኹ ኩሉ ለውጢ ገዛይ መን ክልውጠለይ ናብራይ መን ክልውጠለይ ነብሰይ መን ክልውጠለይ ሎም ኣነ ፈሪሐ ይክእሎኒ ብዓብኡ ሓላውየ ኣይተኸስን መስተ ኸመልካ ትጐድፎ ወላ ሓንቲ ትጐድፎ ጥራይ ሽጋራ ብኸመይ ትገድፋ ወላ ሓንቲ ትገድፋ ጥራይ ትብዓት ብኸመይ ይጥረ ኣብ ውሽጥና ብርሃን ኣሎ ብፍላይ ናይ መንእሰይ ኣኺሉ ዝምቀል ብርሃን ኣሎ መሳኹትን መዓፁ ንኣእምሮኻ ግና ክትከፍቶ ፍቓደኛ ምዃን ጥራይ እዩ ዘድሊ ምስ ገዛእ ነብስኻ ክትራኸብ ደላላይ ኣየድልየካኒ መስተ ክትገድፎ ደሊኻ ሕጂ ግደፎ ሽጋራ ክትገድፋ ደሊኻ ሕጂ ርገጻ ኣይትፍራሕ መመኽኔታ ናይ ፍራሓት ወስን ግደፋ ሽዑ ለውጢ ጀሚርካ ኣለኻ ጎደና ለውጢ ጀሚርካዮ ኣለኻ ኣብዚ እውን ብኸሌትተኻ ንድሕሪ ትስሕቡ ክመፁኸ ከምዚ ንዓያ ብዙሕ ናይ ጌጋ ቦታታት ምስ ሰኣኑኒ ኣብ ቀንጠመንጢ ክደልዩኒ ዝጀመሩ ማለት እዩ ለውጥኻ ዘይወሓጠሎም ክጸንሑኸ መገዲ ዓወት ግን ኩሉ ግዜ ኣወል ስዒድ ኣንሕና ንስኻ ለውጥኻ ስለ ዝተለወጥካ ወላ ሓንቲ ይንብለካን ዕውት ሰብ እስፔሻሊ ከም ሃብቶም ኣነ ስፔሻሊ ዕውት ሰብ ክፈቱ መዓት እየ ወይ ብሉፅ ሰብ ክፈቱ መዓት እየ ኣወል ስዒድ ግን እስኪ በቶም ምቓልስትኻ ወይ በቶም መተዓቢትኻ በቶም ስነ ጥበባን እስኪ ዝብል ስለምንታይ ኣወል ስዒድ ኣብ ዝለዓለ ጥሪ ዝበፂሕኻ ብልክዕ ክእለት ኣለካ ግን ንሕብረተሰብ ብምድንጋርኻ ብዋጋ ወለዶኻ ኢኻ ብዋጋ ህዝብኻ ኢኻ ብዋጋ ዝሞቱ ዘለዉ መናእስያት ኢኻ ስለዚ ኣወል ስዒድ ብርሃን ተወልዑ ከምዚ ለሓቲተያ ገሌልካ ተቐይርካ ክትብለና ኢልና ሓሲኻ ለኽቢትካ ምክንያቱ ኣብ ኤርትራ ዝሓስውን ዝለኽበጠን ጥራይ ዝሓልፈሉ ግን ሓፈሻዊ ከም ተቐዲመ ዝበልክዎ ብዛዕባ እታ ናይ ሽጋራ ከም ዘለዋ ወሰድዋ ክቡራት ተኸታተልቲ በቃ ግድፍዎ ከም ዘለዋ ወሰድዋ ናካብ ናቱ ዘረባ ናተ ኣይክፅብቕን እዩ ኣወል ስዒድ ግን ናይ ብሓቂ ክንልወጥ ትደልየና እንተኾንካ
سدد كين سدد مخنياتو اب سدد وصينا ونا يتمرت عدلنا زباخني او تدرنا زلو اب اسمرا تدرو زلو من سي اسمرا قر حمن سيلن غندحان بعل ارمياس كيدان لو خام نعوم تلوط ولم نعوم معدم مالتي سلازي اول سعيد انا صيره تلوط انا خوم دي غير تلوط اغليت بلنا حسيها لخبيتك حبرت سبا واريدك صلئي بروباغاندس ويدما حدا بوليتيكا ودب ذهبك اجندا جيركات بوليتيكا ودبك اغنزبي بك اناف زياده زعبيت لوطناتك غنزبي خا غير كان برول حنت صغبرك اي نغرك ايلا منالبات هاغراونت جلس حيبكات كنت خلي خا خمزي هاغراونت كتر حموم هاغراونت حيبكات كنت خلي خا سبات ايرتراويان لعلى عقل كسمعنا خمزلو غير كان نخت كنت خلي خا كمزي ايرتراويان بمخانا فوليات كوين خسمعنا غير كان اموداتا كن سباتنا اول سعيد نفع انت خوينكا اول سعيد سلاز خوينكا اي خانف حماق انت خوينكا حساو انت خوينكا اول سعيد سلاز خوينكا اي حماق حساو نمبر ايرتراو سلاز خوينكا يكون كان نفع وي ايرتراو سلاز خوينكا يكون كان حساو لخباطن نسخه اول سعيد يخا انا هابطوم نفع انت خوينا هابطوم سلاز خوينكا نفع انا ايرتراو سلاز خوينكا يكون كن نفع حماق انت خوينون انا هابطوم سلاز خوينكا حماق كمتي عندي ايرتراوي تدفت فيديو خمسي خاينركا اذا ايرتراوي تدزيا او يفتح حلناوي وي فطار ذهبا نقولو حبرتسب نقولو حزبي ذهبو حلنا زبحال رتقي وي ما حلنا زبحال كبرت تسكي ما سلاز غدت يا قوم غير حق زامبر ايرتراوي سلاز غونت ايكونتن قوم غيرا ايرتراوي سلاز غونت ايكونتن قوم غيرا سلازي نتوم ايرتراويان بمخانكم فليات كوينو سمعكم اي تغاغي صباح نغو خاب دغنت ኤርትራውነት ከውጽኩም አይክልኒ አተሐሳስባኩም ይኸውጽኩም ጽባህን ጎኻብ ድንቁርና ኤርትራውያን ስለዘኾንኩም አይኩንኩም ክትወጹ አተሐሳስባኩም ትምርቱኩም ጻዕሩኩም ይኸውጽኩም ስለዚ ኤርትራውያን ፉሊያትና ዝብል ነገር ኤርትራውያን ፉሊያት ኮይናን ከም ኩላሃና በርአያ ስላሴ ዝተፈጠርና ፍጡራቲና እጅብዚ ከታለለና ያብሉን ወላ ሐንቲ ኸአኒ አብ ኤርትራ አብ ዓለም ቀሊል ነገር ዝኾነ በኤርትራ ተገይርልና ንግረመሉ ዝኻ ኖርማሊ ዓለም ብኻል መንኮርኮርና እንዲያዘ ባይዘው ወይ ግን اول سعيد كاب سرحن بمول او فيديوتاتو قدم قلة عمتات نيرا قطمي حتسار قطمي بتعامل فتوى موتيفيشن نسان ازالو ما عانت ازتزاربا بزعبا شقارم بزعبا مقيار ويلوت اتبلم ولاكو اتحاسو الدرسان ناي تاريخي ووت انتزنتولنا وي نسون خلووت قنزبا سجيح ووخ بكع خوم زيلي حاسيبي قلم بالوكا انتبلنا زياق انت زحشت فيديو ابزح الفز قبرو بروبوغان لخوين اسمع الله ቀጥይለ ግን አምነሽነሽ አሁን አንንጻ አምንታይ ካንቴልካ አይ ወድ ተደረለይ ኮይና አዲ ሃብያትካ አይ ወድ ቦኻዝ ወፈረ አዲ ዘይለ ኮይኑ ካብሰ ካብት ካብሰ ለዕሉ ቡ አዲ ዝብል ወላ ሓንቲ ንብረኻ ወፅ ዘይፈልጥ ዝብል አዲ ዝብል ከያሉ ወይ ሁሉ ዘስፖር ኮይ ኦኬ ደሊ ዲኻ እዚ ገልጣም ዘርሰናይሲ ናይ ብሓቂ ሓደ ሰብ በደለ ብልዕሉ ክወርደሉ ወዲኽ ካላባ بعال إيساياس بطوم ناتوم هزباو قنبار نبزحت يوم مرحت هزباو قنبار تمهاري انفرسي يوم نيرو بعال عدي سببا يوم مهار نيرو مبزحت يوم ناي تمرت عدل زرخبو دير هايلة سلاسة بعال زوم هاروم يوم نيرو زوم سمات زيوم قن حفرة سبنا يوطس عالو يلوم يوم كيدوم سلازس أبانا بدل لا يوردن يلوم سوء كبل نيرو وما لتري تم جغاني بطوم ناتوم ناتي جغاني يوم زبلوم ويناتو جغاني زغلت ألو زلوهم بار كل كزية كل كزية بدل اب دق سبات كورد كله سوقلك تر انت هليخه صباحن غوبا خمس ورد الزار بالكالم كمز حدا جرمنا وصحاف زبولو اب لعلي قالو سبات بدل انت غبره اندا تغبره سوقلي سلازراخو اب لعلي بدل كغبر كله سوقل مرعي ما يتغرمكم زبولو اجغاني نشنش ولا حمز يتبدلن بانصار نشنش عوت منسي كمي منسي ارترا خم نشنش انت زخون نيرو سلازس قد النشنش كأسر نيروه قد نبوه تقار لايك خوان نيروه قد نبوه سوق خوان نيروه نشنش نخزارب ويتبدي له قد نبدل بدل ولدو بدل دك هاقرو بدل زيقاتاتو بدل يكون عندي انت ايخم كتزاربون عدليهم انت انا تدونك ارنا يزلوكم ايرتراوان قن مالت ايزوم حلوفات ايرتراوان كان بعد تسألو لميديا تسألو لميديا قن اتزبال حسبي نزر سناي دونك اورن دامت انتم دك اكولو غزايز بحال جانب ورا جخفلالي ليكم كل استوعلولو كن نوفي كهرم تقوينو نسلطنه كهرم تقوينو نارغي حغوس كهرم تقوينو ننشنش كهرم تقوينو نزخونه كهرم تدليو ودكولو غزايز دامت خابس مرامطيو
ንኣብነት ሊንጎ ዝበሃል ኣለምሽ ናይ ታሪክ ተመራማራይ ዲገል ዝበሃል ወይ ወዲ ሽዋ ዝበሃል ሓደ ዕንዝራ ኣለኩም ንዖሞም ፀይኮኖም ብዛዕባ ውፊ ዘዛርቦም ካብቲ ሕብረተሰብ እዩ ዘውፅእ ወይ ከዓ ንደቂ ሰንዓፈ ክሃርም እንተኮይኑ ደቂ ሰንዓፈ ንህዝቢ ትግራይ ገንዘብ እንተሓጊዞም ወዲ ባይሻይ ዝበሃል ሓደ ፅሉል ኣሎ ንዕኦም ፅኢ ዘህርሞ ፀለሎ ሚድያ እቲ ዝበኣሰ እቲ ዝኸፍአ ሰብ እዩ እጂ ንነሽነሽ ብዘርእሰናይ ምፅኡ ክህርሞ ምድላይ ካልእ ነገር ኣይኮነን ነሽነሽ ዘርእሰናይ ደቂ ሓደ ከባቢዮም ሞ ብየ ዘስምዑሉ ኢሉ ብስድሮ መፅ እዩ ብስድራ ምምፃእ ከዓ ናይ ኣቦታትኩም እዩ ናይ ህዝባዊ ግንባር እዩ ወላ ሓንቲ ህዝባዊ ግንባር ደቅኹም ናበይ ከይዶም ኢላ ጥሪት ትዘምት ነራ ቅሚጦታት ተንድድ ነራ ንስድራ ቤቶም ከዓ ኣባላት ጀብሃን ዝነበሩ ደቆም ስድራ ቤታት ከዓ ክንደይ ረሽነ ክንደይ ቀቲለ እያ እዚ ብስድራ ቤት ምምፃእ ንውፍይ እውን ብቀዳማይ ሓውብኡ መፅእ ዕግርግር ብል ነይሩ እዚ ልሙተሪዮ ኤርትራውያን እቲ ሕሱራት ክገብረና ዝኽኣል ከዓ እዚ ሓደ ወዲ 18 ዓመት ኣኺሉ ባዕሉ መፅሓፍ ክፅሕፍ ዝኽእል ባዕሉ ታሪኹ ዛንትኡ ክዘንቱ ዝኽእል ባዕሉ ወፃዕኡ ክዛረብ ዝኽእል ሰብ ኣብ ዝብፃሕ ዝበፅሐ ሰብሲ ናብ ስድራ ቤት ዘምፅእ እንታይ ከ ተጋዳላይ ደቂ ኦኬ ወዲ ተጋዳላይ ትኾን ኤርትራ ናይ ወዲ ተጋዳላይ ኣይኮነትን ኤርትራ ናይ ኩሎ ኤርትራውያን እዮም ስለዚ ዘርእሰናይ ምስ ኩሉ ድንቁርናካ ምስ ኩሉ ሕስረትካ ምስ ኩሉ ስታይካ ኣብ ቅድሚ ነሽነሽ ንስኻ ሸበጥ ኢኻ ነሽነሽ ሰብኣእዩ እንታይ ይምልሰልኩም እንታይ ይዛረብ ይፈልጥ እዩ ብኣውረጃ ብዓሌት ብሃይማኖት ዝኾነ ዘሊፈ ይፈልጥን እንትርፊ ከም በዓል ፀለሎ ሚድያ ኣይኮነን ከም በዓል ዘርእሰናይ ደንቆሮ ግን ነሽነሽ በዓል ይፈልጥ እዩ ግን ጉብራ ተኸታተልቲ ኣነ ክተሕዝዎ ደልየ ዘለኹም እዚ በዓል ዘርእሰናይ ቅድሚ ሕጂ እውን ኣብ ልዕሊ በየነ ገብረ እግዚኣብሔር ውፍይ ዝተዛረቦ ገለ ዘረባ ነይሩ ንሱ ከዓኒ በየነ ገብረ እግዚኣብሔር ናይ ደምነት ይተክል ከም ዘሎ ሞ ተጠንቀቁ ኢሉ ነቲ ሓውኡን ዘርእሰናይ ሓውኡን ውፍይ የፈራርሑ ነይሩ ካብ ዘርእሰናይ ግን ትፅበየ ነገር የለ ምክንያቱ እቲ ዝኸፍአ ሕስረት በፂሕዎ እዩ ሕልኑ ብምሉእ ሸይጥዎ እዩ ኣብ ኤርትራውያን ኣብ ትሕቲ ፀሓይ ሓድሽ ነገር የለን ዲልዋ ጠቢብ ሰሎሙን ኣብ ኤርትራውያን ከዓ ወላ ሓንቲ ሰበይቶ መእሲሮም ኣዶኦ መእሲሮም ጓሎ መእሲሮም ንግስነት ስልጣን ዝሓዙ ክሳብ ዝሃለው በዓል ዘርእሰናይ ንበዓል ነሽነሽ ምፅላም ወላ ሓንቲ ወላ ሓንቲ ነገር ኣይኮነን ክትግረሙ የብልኩምን ግን ንዕና ከም መናእስያት ግን ወላ ኣብ ደንበ ፍትሒ ኮንኩም ንኣብ ህግደፍ ዘለዉ መናእስያት ብስድራኦም ትመፅዎም ትኾንኩን ጌጋ እዩ ስድራኦም ናቶም መድረክ ኣለዎ ኣነ በደይ ክትመፁኒ ጌጋ እዩ ኣነ ሃብቶም እየ እንታይ ዛረብ እንታይ ይሰርሕ ፈልጥ እየ ዘርእሰናይ ገልጣም እውን ብዙሓት ደንበ ፍትሒ ከምዚ ገይሩ ካብ ስውእ ሰበይቲ ስውእ ሓፍቱ ወሊዱ ጠኒሱ ዶ ገለገለገለ ትብሉ ኢኹም እዚ እውን ጌጋ እዩ ዘርእሰናይ ድንቁርኑ ንዘርእሰናይ ጥራይ ዘርእሰናይ ድሕረቱ ክሕደቱ ንዘርእሰናይ ጥራይ ዝውክል ክቡራት ስድራ ቤት ክህልዎ ክእሉ እዮም ክቡራት ኣሕዋት ክህልዎ ክእሉ እዮም ስለዚ እዚ በዓል ሕሱር ዘርእሰናይ ዝገብሮ ዘሎ ኣብ ደንበ ፍትሒ ዘለዉ ብፍላይ መናእስያት ክሪኦ ዘይደሊ ነገር እዩ ክብለኩም ደሊ ብዝኾነ ግን ፀፅቡቁ ንዓኹም ቴንኪዩ ነዛ ቪድዮ ሸር ላይክ ሰብስክራይብ ግበሩ ካልእ መዓልቲ ብካልእ ቪድዮ ክሳብ ረኸብ ደሓንኩኑ ወለዶ ዝተለወጠት ቤተክርስትያን ይዝዕኑ ዝተለወጠት ሃገር ይዝዕኑ ዝተለወጠ ወለዶ ግን ሃገር እንተደኸመት ቤተክርስትያን እንተደኸመት የተስእ ይሰርሕ ይዓይ